በስመ አብ ወወልድ ወመንፈስ ቅዱስ አሐዱ አምላክ አማስሩ ወረቡዕ በዛቲ ዕለት አዕረፈ አባ ሲኖዳ አብ ቅዱስ ሰማዕት መጋቢት 14 በዚ ዕለት እዚ ቅዱስ አባ ሲኖዳ ሰማዕት ኮይኑ አረፈ። እዚ ቅዱስ አቦ እዚ ኣብ ምድሪ ግብፂ ኣብ ትርከብ ካብ ሃገር ብህንሳ እዩ ነይሩ። ገሊኦም ሰባት ነዚ ቅዱስ አቦ እዚ ኣብ ቅድሚ መክሲሚያኖስ ዝበሃል ሹም ሲኖዳ ክርስቲያን እዩ፣ ንጣዖታት ከዓ ኣይሰግድን እዩ ኢሎም ከሰስዎ። እቲ ሹም ድማ ኣብ ቅድሚኡ ኣምፂኡ ብዛዕባ እምነቱ ከዓ ሓተቶ። እዚ ቅዱስ ኣቦ እዚ ከዓ ኣብ ቅድሚኡ ብስም ጎይታና መድሃና ኢየሱስ ክርስቶስ ተኣመነ፣ ንሱ ተሓቀኛ ኣምላኽ ምዃኑን ገለፀ። ሽዑ እቲ ሹም ንወተሃደራቱ ኣብ ምድሪ ከምብርዎ በቲ ኣብ ዕዳም ፀርዎ በትሪ እውን ክወቕዎ ኣዘዞም። ስጋኡ ክሳዕ ዝቑርፅ ደሙ ድማ ካብ ማይ ኣብ ምድሪ ክሳዕ ዝፈስስ ከምኡ ገበሩ። ብእጋሩ ጎቲቶም ናብ ምድሪ ወሰድዎ። ናብታ ጸልማትን ህሱምን ዝነበረት ቤት ማእሰርቲ ድማ ደርበይዎ። ናብ እግዚኣብሔር መልኣክ ዝኾነ ቅዱስ ሚካኤል ከዓ ተገሊጹ ኣበርትኦ፣ ኣቁሳሉውን እህውዩ ጦይ ገበሮ። ቀጺሉ በሎ ኣይትፍራ፣ ስለቲ ትረኽቦ መከራ ኣክሊል ክብሪ ተዳሊልካ እዩ በሎ። ብዙሕ ስቓይ ኣብ ልዕልኻ ክወርዱልካ እዮም፣ ኣነ ግና ከምቲ እግዚኣብሔር ዝኣዘዘኒ ምሳኻ ክኸውን እየ በሎ። ድሕሪኡ ካብኡ ተሰወረ። ንግሆ ምስ ኮነ እቲ ሹም ወተሃደራቱ ከምዚ ኢሉ ኣዘዞም። ኪዱ እሞ ነቲ ትእዛዝ ነገስታ ዝጣሕሰ እኩይ ኣመፀኛ እሞ ረኣይዎ እንተሞይቱ ከዓ ንኣኽላባት ደርቢዎ ኢሉ መክሲሚያኖስ ነቶም ወተሃደራቱ ኣዘዞም። እቶም ወተሃደራቱ ናብኡ ምስ መፁ ቅዱስ ኣባ ሲኖዶስ ሰንሲኡ ደው ኢሉ ክፅሊ ረኸብዎ። ካብኡ ከይዶም ነቲ ሹም ብዛዕብኡ ከመይ ኢሉ ከም ዝሃወየን ከም ዘይተጎድአን ኣብ ኣካላቱ ስቃይ ከም ዘይነበረ ከምኡን ከም ሓደ ሕጉስን ጥዕናን ዝመልኦ ስቃዩን ከም ዘይረኸቦ ሰብ ተጊሁ ይፀሊ ከም ዝነበረ ነገርዎ። ድሕሪኡ እቲ ንጉስ ናብኡ ኣምፆ በቲ ኣብ ሂወቱ ዝረኣዩ ሓይሉ ድማ ተደነቐ። ክዳውንቱ ቀንጢጡ ከዓ ሰብነቱ ከም ዝሃወየን ከም ዘይተጎደአን ረኣየ። ተገሪሙ ከዓ እዚ ቅድሚ ሕጂ ርእዮ ዘይፈልጥ ዓብይ ጠንቋል እዩ በለ። ንወተሃደራቱ ድማ ንሲኖዶስ ቁልቁል ኣፉ ክሰቕልዎም ኣብ ትሕቲኡ ሓዊ ከንድዱ ኣዘዞም። ብዓብዪ ሓለንጊ ድማ ቀጥቀጥዎ። እዚ ድማ ብስስቃይ ኣሰኣበሉ። እቲ ሹም ስቃይ ምስ ደኸመ ንወተሃደራቱ ብሰይፊ ክቆርፅዎ ኣዘዞም። ብሰይፊ ድማ ቆራሪፆም ናብ ኣኽላባት ክድሪብዎ ኣዘዘ። ከምኡን ገበሩ። እቶም ኣኽላባት ግና ናብኡ ገፁ ኣይቀረቡን። ለይቲ ምስ ኮነ እቶም ምእመናን ብህቡ መፂኦም ነቲ ስጋኡ ወሰድዎ። ብሓድሽ ኣለባን ብጥኦም ጨና ገይሮም ገሊዞም ድማ ኣብ ሳፁን ገይሮም ቀበርዎ። ብስግኡ ብዙሕ ዓበይቲ ድንቂ ድንቂ ተኣምራት ተገብረ። ኣብ መንግስተ ሰማያት ከዓ ኣክሊል ሰማዕትነት ተቐበለ። ንእግዚኣብሔር ምስጋና ይኹን። በዚ ቅዱስ ጸሎት እዚ እግዚኣብሔር ይመሃረና። ናይ ቅዱስ ኣቡነ ሲኖዳ ጸሎት ምስ ኩልና ህዝበ ክርስቲያን ይኹን። ሰላም እብል ለሲኖዳ ምቁሕ ውስተ ቤተ መቁሕ ጽዩ ወፍጉግ ጼናሁ ወተሰቅለ ኣዲ ለክርስቶስ ብእንቲኣሁ ልዑለ ገሪሁ ወቅልቅሌተ ድማሁ እንዘነበልባል ይነድድ ተኣቲሁ ወበዛቲ ዕለት ኣዕረፈ ኣባ ቅዱስ ቄርሎስ ሊቀ ጳጳሳት ዘእስክንድርያ። ወበዛቲ ዕለት ኮኑ ሰማዕታት ኣውጋኒዎስ ወኣውጋንድርዮስ ወኣውላድዮስ። ወበዛቲ ዕለት ገብረ ተኣምረ ቶማስ ሃዋርያ በላይ ለኣሓቲ ብእሲት ዘኣቅረብኩ መሃልየተ ኣዘኪረ ኣይላፍ እምለተ ጸምዱከ ዘልፈለለ ኣነብብ ተወከብ ዘነዴት መጽሓፈ እንተረሰይከ እግዚኦ ጸሪቀ በለጡ ኩፈ እምለ ኣብኡ ውላ እንተተርፈ ነቢያት ቅዱሳን ሃዋርያት ሰባኪያን ሰማዓት ወጻድቃን ደናግል ኣዲ መነኮሳት ሄራን ባርኮ ባርኮ ጉባኤ ዛቲ መካን እስከ ኣረጋዊ ልሂቆ ምስ ህፃን ለዝፀሓፎ በከርታት ወለዛ ኣፃፎም ዘይደርስ ለዛ ኣንበቦ ወለዘተርጎም ወለሳን ሓዲስ ወለዘሰምዐ ቃሎ ብዝኑ መንፈስ በጸሎተ እሞ ማርያም ኣራቂተ ኩሉ እምበኣሰ ውረይ መሃረነ ኢየሱስ ክርስቶስ። ሰላም ለክሙ ጻድቃን ወሰማዒት እላ ኣይረፍኩም ዛቲ ዕለት ምዋያን ዓለም ኣንቱም በዙ ትእግስ
ሰአሉ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ኢይንሳ እምኆት ሰላም ለክሙ ጻድቃነ ዛቲ ዕለት ኩልክሙ እድ ወአንስ በበአስማቲክሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ትዝክሩነ በጸሎትክሙ በእንተ ማርያም እሙ ተማኅፀነ ለክርስቶስ በሥጋሁ ወደሙ። Thank you.